ጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ቃልሲ ህይወት። ሓንቲ ጎርዞ ናብራኣ ንምምቃር ብዙሕ ጻዕርታት ኣብ ተካይደሉ ዝነበረት እዋን፣ ዘዝተኸስቱ ሽግራት ጫሌዳ እናወለዱ ሕልኽላኻቶም ምምካት ስኢና፣ ኢዳ ሂባ ክሳብ ተስፋ ናይ ምቑራጽ ደረጃ በጽሐት። ብኸመይ ካብ ዘላቶ ተስፋ ቆረጻዊ ምህሙን ኣተሓሳስባ ተገላጊላ ምዕሩይ ህይወት ክትመርሕ ከም እትኽእል ድማ ነቦኣ ተወከሰቶ። ኣቦ ጸገም ጓሉ ብጽሞና ድሕሪ ምስማዕ፣ ንጓሉ ናብ ክሽነ ወሲዱ ብግብሪ ከርእያ ወሰነ። ከም ሓሳቡ ኸኣ ሰለስተ በራድ ቀሪቡ፣ ሓደ ዓይነት ዓቐን ማይ መሊኡ፣ ኣብ ሓደ ዓይነት ዓቐን ነዳዲ ዘለዎ ሰኽተተን። ብድሕርዚ ኣብ ሰለስቲኤን በራድ ዝነበረ ማይ ፈልሐ። ኣቦ ኣብ ቀዳመይቲ በራድ ድንሽ፣ ኣብ ካልኣይቲ በራድ እንቋቑሖ፣ ኣብ ሳልሰይቲ በራድ ድማ ቡን ኣእተወ። ክሳብ ዝበስል ማለት ዝፈልሕ ከኣ ንጓሉ ቃል ትበሃል ከየምለቖላ ንዝተወሰነ ግዜ ተጸበዩ። ጓል ውጽኢት ስራሕ ኣቦኣ ንምርኣይ ተረቢጻ ብኣንክሮ ተጸበየት። ድሕሪ 15 ደቂቕ ነተን ተሰኽቲተን ዝጸንሓ በራድ ነዳዲኤን ኣጥፊኡ፣ ድንሽ ኣብ ሸሓኒ፣ እንቋቑሖ ኣብ ብያቲ፣ ቡን ድማ ኣብ ኩባያ ኣዕረቖ። ኣቦ፣ "እዛ ጓለይ፣ እንታይ ትርኢ ኣለኺ?" ጓል፣ "ድንሽ፣ እንቋቑሖ፣ ቡን" መለሰት። ኣቦ፣ "ቀሪብኪ ረኣዮ እዛ ጓለይ፣ ነዚ ድንሽ እውን ብኢድኪ ዳህስስዮ።" ጓል ከም ዝተባህለቶ ገበረት። ድንሽ ለስሊሱ ከም ዘሎ ድማ ኣስተብሃለት። ቀጺሉ እንቋቑሖ ክትሰብሮ ሓበራ። ንሳ እውን ከም ዝተባህለቶ ገበረት። እቲ ላዕለዋይ ክፋል እንቋቑሖ ምስ ኣለየቶ፣ በቲ ብርቱዕ ዋዒ እቲ ናይ ውሽጢ ፈሳሲ ናብ ድሩቕ ከም ዝተቐየረ ኣስተብሃለት። ኣብ መወዳእታ ካብቲ ቡን ክትጥዕም ሓበራ። ምዑግ ምስ ኣበለት፣ ገጻ በሪሁ ፍሽኽ በለት። "ኣቦ፣ እንታይ ማለት እዩ እዚ?" "እዛ ጓለይ፣ ኣብ ፈለማ ድንሽ፣ እንቋቑሖ፣ ቡን ኣብ ሓደ ዓይነት ማይን ዓቐን ነዳድን ዘለዎ በራድ ሰኽቲትናዮም። ድሕሪ እቲ ዘጋጠሞም ኩነታት ግን ኩሎም ሓደ ዓይነት ግብረ መልሲ ኣይሃቡን። ድንሽ ተሪርን ደረቕን ዘይፍርከት እዩ ነይሩ። ኣብ ውዑይ ነገር ምስ ሰኽተትናዮ ግን ልስሉስን ድኹምን ብቐሊሉ ዝፍርከሽ ኮይኑ። እንቋቑሖ ብቐሊል ተሰባርን ብኣዝዩ ረቂቕ ነገር ዝተሸፈነ ፈሳስን እዩ። ኣብ ውዑይ ነገር ምስ ሰኽተትናዮ ግን እቲ ናይ ውሽጢ ፈሳሲ ደረቕን ብቐሊሉ ዘይስበርን ኮይኑ። እቲ ዝተወቕጠ ቡን ካብ ድንሽን እንቋቑሖን ዝተፈልየ እዩ። ሕሩጭ ነገር እዩ። ምስ ፈልሐ ግን ነቲ ሕብርን ሽታን ማይ ለዊጡ ሓድሽ ነገር ፈጢሩ። ካብዞም ሰለስተ መኒኦም ኢኺ?" "ሽግር ማዕጾ ኣፍ ደገኺ ኣብ ዝኳሕኩሓሉ ግብረ መልስኺ እንታይ እዩ? ድንሽ፣ እንቋቑሖ ወይስ ቡን ኢኺ ክትኮኒ ትደልዪ?" ሞራል። ኣብ ህይወት ኣብ ከባቢና ዘለዉ ነገራት ክጸልዉና ክኽእሉ፣ ኣብ ገዛእ ነብስና እውን ወደቓ ክወድቁና ክኽእሉ። እቲ ቀንዲ ግን ስለምንታይ የጋጥሙና ዘይኮነስ፣ ብኸመይ ንሰግሮምን እንታይ ዓይነት ግብረ መልሲ ንህብን እዩ። ህይወት ካብ ከባቢኻ ምምሃር፣ ምስ ከባቢኻ ምልምማድ፣ ምስ ከባቢኻ ምጽውዋር፣ ንነገራት ተመኪርካ ኣወንትኦም ናብ ረብሓኻ ጥቕምኻ ምልዋጥ እዩ። ንሕናኸ ንህይወት ብኸመይ ኢና ንልክዓ? መዓልታዊ ዘጋጥመና ብድሆታት ህይወት ከመይ ንብድሆም? ግዳይ ኣብ ከባቢና ዝፍጠሩ ሽግራት ዲና ወይስ ፈጠርቲ ዕድላት? ምንጪ ሞራል ስቶሪስ። ትርጉም ፍሻለ ተስፋይ።